فقرها فلو فقرها فلو فقرها فزنا زي بالكا فلو سرحكا فلو سرحكا فلو سرحكا أسرار حاها فلو فقرها فلو فقرها فلو فقرها زنا زي بالكا فلو سرحكا فلو سرحكا فلو سرحكا أسرار حاها نايزرائي أكون بكل دماء حوالي بينو أو نبيز حالته أوردينيشن نيرنا كم أون أبتي نبرة كل كتماتات باستر حبوت خاء أبت نيرما إنترناشنال أجل كلت حوالي زوج بينو أبي أوروبا أو أمريكا أو كل حدي تنا أوردينيشن ساعات في السيو كم أون أبزدي جنسي بارتنر بينو كدمينا بزح أجل كلت جمرة باستر ميرون نايزرائي أبو بينو بزح نجارات تنا أي حجزنا مثلا أقول حجزنا درلو السون أبز بينو كابون أب تورنتو دلا تشرشون باستر بينو دجال كدرلو باستر مناسيون نسون الحالة كونفرنسات أب كله كله زي فليت خادينو مالو نسون نفس كسوة عليه كابون أبز كتماز بينكم مثلا تعيو مسافم جمعنا عي حدا اللي بدرقنا باسترات أجل قلتي أبوسترات نبيات للهم جماعة اسمهم نفس كتمازيكم سلسلة لما عندي أوردينيشن كهلونا عيب مجمّلة زمان بوتات ويلكم كلهم فتو دي يوم أحواتنا لما بتاعيد تقبلوا وميكم ويلكم كلهم فتو كبر الإجزابير يهون كبر الإجزابير يهون الإجزابير مسكن كل هاتكم حب سادهم سكحة بسكت طاعت كتن سليمهم الإجزابير مسكن جي أكم يهم دبير نازلنا كم ريما فيز منستريس إنترناشنال أب بزل عالم أب زلنا ريما بيتخصينا تدهنا الإجزابير سرح هذنا باستر سلمون كل سنة معناتي سلزي حجي ما أجرنا بكالجارلو خيرنا وقصلونا كل كتمان لنا كم زعين السراح دينا نسرع زلنا إجزابير مسكين كبرنا إجزابير آمين يا نبزع على كالجاري كن حسب كلنا نبغى باستر سلمون ناخذ الزهرة معي باستر سلمون عاوزين مسترزي أنا من السودان من 2015 عملت أو باستر كوين خبر لمسألة يعني إجزابير أبو يرو زقامي وبزح نقدر زحلفنا كلنا ناس وأبونت كن الزارب اللون خير مسك تزوهابو ناخذ بلوك هو يغير إجزابير مسكن حتى ما إجزابير ساعات أخيرها نابز مسك إجزابير أصل ساعات كابر كتبو شو تايمز لساوز أفريقيا ونيري أو نزلوا عيوها عيس سريت لي إحنا يرناينا حتى ما إجزابير نابز متازي هو نابز متازي يعيلو إجزابير مسكن أبصر ختماز الجماعة يوم إجزابير يعيو نزلوا مسحبرنا مسؤول لنا أنا مسايز عيو سباتلو مسواسياتهم جماعة زين بساوشنت جبرنا يدني سلزبلنا بعلو يحجب زعوم تزارب قال لنا فترة هلوني من بعلو حاي زيوم سواسياتهم نزل حجي أبصر عيو دولة كعيوز كليم سلزبلنا باستر سلمون بخميها مزيز كيوم جبرا official tangible لكن ريما فيز منستريس انترناشنال نتي تجاوب رز اللخا سلون جيل تجاوب رز اللخا بويا يوتازها كانوا أقول كان تابع كان فتوسي عندي كان أشبه تنستاجو باستر سلمون بالمسرة وزيادة السا عندي كان أشبه تنستاجو thank you لله زيادة يبارك أنت بركة عشنا زيادة بنتنا يسنسانا يبزوج شابات لنا زيادة يبارك نودها لنا دروب بيتاين زين ولا نا أهوني سراسات appreciation كنيرة إذا
ይባርከ God bless you. ሰላም ክርስት እሺ ክብርን ጎይታ ይሁን እዞም ኣብ ስትሪእዎም ዘለኹም ሽዱሽተ ኣገልገልቲ ዳርጋ ወንጌላዊ ሃይለ ኤፋር ከምኡውን ከባሪ ኣቤል ኣብ ሱዳን ጀሚሮም ኣብ ብዙሕ ዕዮታትን ኣብቲ ምሳና ዝነበርዎ ኣገልግሎት ድማ ምሳይ ዘገልግሉ ነበሩ ኣብቲ መሪሕነት እውን ዝነበሩ ኣሕዋት እዮም ስለዚ ብዙሕ በረከት ዝረአና ኣሎ ኣብቲ ኣገልግሎት እውን ነዊሕ ዓመት ዝፀንሑ ብሓንሳብ ዘገልገልና ኢና ኣብዚ ካልጋሪ ድማ ካብ ንጅምር ኣብዚ 5 ዓመትን ገለን ምሳይ ካብቶም ኣብቲ መጀመርያ ዝጀመሩ ምሳይ ኮይኖም ንዓዩ ዝፀንሑ ከምኡ ድማ ኣብቲ መሪሕነት ዘድሊ ነገራት ኩሉ ነገልገሉ ዝፀንሑ ኣሕዋት እዮም ኣረ ኣብዚ ምድሪ ደርጋ ቀዳማይ ነዊሕ ዓመት ዝገበረ እዩ ብዙሕ ግዜ ምፅዓዱን ዘገልግለሉ ግዜ ነይሩ ባህሊ ቤት ከዓ ብርቲ ረዝገዘላ ምስ ጀመርና ካብቶም ቀዳሞት ምሳና ዝጀመረ ብፅሩይ ዝኾነ መንገዲ ከዓ ምሳና መፅኡ ኣብቲ ዕዮ ዝፀንሐ እዩ ስለዚ ኣብቲ ሽማግለ ኮይኑ ድማ እስካብ ሕጂ የገልግል ነይሩ ኣብዚ ውሽጢ እዚ ብኩሉ ነገር የማናይ ኢደ ይህቦም የገልግሉ ነይሮም ካልኣይ ሓውና ኣገልጋሊ ሰናይ ድማ ትርእይዎም እግረ መንገደይ ኤልኤል ቸርች ብጣዕሚ ከመስግን ፈቱ ምስ መፃእኹ ናብዚ ክሓብረ ምስ በለኒ ይሕግል ለና እታ ቤተ ክርስቲያን ታሪካ ትስለድካ ምስ ኣብያተ ክርስቲያናት ፍቅሪ ዳ እምበር ባእሲ ንደሊ ንብል ሕግል ለና እዚ ከዓ ኣሕዋትና ስለነፍቅር እዩ ስለዚ ሙሉእ ብሙሉእ እቲ ተገልግሎ ዝነበርካን እቲ ቤተ ክርስቲያን ደለኻዮን የፋኑኻ ኢልናዮም ባሪኾም ብፅቡቅ ከዓ ሂቦምና ተቂም ተደሓወት ካብታ ተቐበሉና ከዓ ኣብ ብዙሕ ነገራት እናገልገለ ኣብቲ ሽማግለ እውን እስካብ ሕጂ ሽማግለ ኮይኑ እቲ ኩሉ ዘሎ ኣገልግሎታት እናገልገለ ፀኒሑ ስለዚ ምስ ሰዓት እዚ ልዕሊ 3 ዓመት ኣብቲ ሽምግልና ኮይኖም እናገልገሉ ዝፀንሑ ብብዙሕ መንገዲ ከዓ ነዛ ማሕበር ኣብ ብዙሕ ነገራት ድጓስዩ ዘለዉ እዮም ብዙሕ ኣብቲ ሂወት ምሳይ ኮይኖም ናይ ሂወት ምስክርነቶም ኣዝየ ባዕለይ እውን ዝፈልጦም ምሳይ እውን ዝዓበዩ ምሳይ እውን ዘለዉ ስለ ዝኾኑ ስለዚ ተኪኩሎም ፈቱ እና ብከምዚ ዓይነት መንገዲ ፀብኦም ዝረአኹሎም ትዕግስቶም ዝረአኹሎም ብኩሉ ነገር ደው ዝበሉ ኣምላኽ ድሃበና ብሩኻት ኣገልገልትና እዮም እግዚአብሔር ይመስገን ክብርን እግዚአብሔር ይመስገን ስለ ተኣማንነቶም እግዚአብሔር ይመስገን እግዚአብሔር ይባረክ ባር ተዋሂዶና ዘሎ ኣብ ክብሮም አብርሃም ኣብ ኣሮን ገብረስላሴ ኣብ ኤፍሬም ገብረ ሚካኤል ኣብ ሲራክ በሆረ ኣብ ሃይለ ግርማይ ከምኡውን ሓው ኣቤል መድን እዮም ኣሕዋትና በዛ መዓልቲ እዚኣ ኣብ ቅድሚ ኣምላኽን ኣብ ቅድሚ ዝህዝብዝን ነዚ ብእሙንነት ዝዓዩ ዘለው ኣገልገልቲ ኣሕዋትና ነዛ ብጎይታ ዝዓደጋ ማሕበር ካልጋሪ ቤተክርስትያን ሽማግሌታት ኮይኖም ከገልግሉ ክንሸሞም ኢና ተኣኪብና ዘለና መግለፂ ከምቲ ኣነ ዝኣዘዝኩኻ ጌርካ ዝተረፈ ምእንቲ ክትሰርዕ ኣብ ከከተምኡ ሽማግሌታት ክትሸይም በዚ ምክንያት እዚ ኣብ ቅሬጥስ ዝሓለኩኻ ሐዋርያ ጳውሎስ ቲቶስ ዝበሎ እዩ ኣብ መማሕበሩ ሽማግሌታት ምስ ሓረይሎም ድማ ብፆምን ፀሎትን ናብቲ ብኡ ዝኣመነ ጎይታ ኣማዕቀቦ ግብረ ሐዋርያት ምዕራፍ 14 ቁፅሪ 23 ኣምላኽ ድማ ማሕበር ቅድም ሐዋርያ ካልኣይ ነቢያት ሳልሳይ መምሃራን ድሓር ገበርቲ ሓይልታት ድሓር ውህበት ምፍዋስ ምርዳእ ድኹማትን መምራሕ በበይኑ ቋንቋታት ሰርዐ ቀዳማይ ቆሮንቶስ ምዕራፍ 12 ቁፅሪ 28 ስለዚ እዞም ሽማግሌታት ኣሕዋትና ክዛረብ ከለኹ ክትብሉ ኢኹም ብሓደ ድምፂ ክዛረቡ ኢኹም ንዝሓለፉ ዓመታት ብእሙንነትን ብትጋትን ኣምላኽ ኣብ ዝተፈላለዩ ቦታታትን ከተማታትን ፅፍሕታትን ከም ዘገልገሉ ፓስተር ሰሎሞን ክነግረና ፀኒሑ ስለዚ ነዚ ዝተኣመንዎ ጎይታ እዚ ድማ ቅድማኹም ክእመን እዮም ደድሓረይ ክትብሉ ኢኹም ምሳይ ብምስማዕ ከምዚ ዝስዕ ምባል ቃል ኪዳን ክትኣትዉ ኢኹም ንጎይታና መድሓኒና ኢየሱስ ክርስቶስ ከም ናይ ብሕቲ መድሓኒ ተቐቢለ በመለኮታዊ ፀውዒ ድማ ኣገልጋሊ ምዃነይ ይኣምን እዩ እግዚአብሔር ይመስገን ከነጣቂዕና ክብርን እግዚአብሔር ይሁን ክብርን እግዚአብሔር በኃይልና ጭበጭባ ወዛ ይመስገን ጅድማ ድሓን ብሓባር ክትብሉን ኢኹም ሬማ ፌዝ ሚኒስትርስ ኢንተርናሽናል
ዝግበር ሲነት ከም ቃል እግዚአብሔር ዝግበር መለኮታዊ ስኔት ምዃኑ ተኣምኑ ወነኣምን ኢለማለ ረዳሪና ክብር እግዚአብሔር ንመጓዝ ኣምላኽ ሓልዉ ኣብ ልዑ ተኸናኸኑ ዝብል ቃል ክትተግህሉ ዝግባእ ዓብይ ሓላፍነት ይሰክመኩም ከም ዘሎ ትርድእዎ بحيل كانت طالعينا كبر الإكزامين كريستوس وقعنا نزز بزي كتمرو كتسليلو بتجهز بلغة تجلجلو قال تعاتولو بحيل كانت طالعينا هو رأسه زابير مسكن هاي مجرشة أملاخ بيت كريستيان أملاخ بيت كريستيان بزهبهم كدي أكايدا يعقل جالس نمغبار بأمور النت كتجلجلو قال كل الزمن يقول أنا تعينا بار أبز قدنا بكاتيهم وثاي بارح الصوت تمركيهم كله نزبع أملاخ لما كان حاتتنا كابز لهم وقت السوق حتى كومي زبع أملاخ زم أجل قلتهم كم وهبتكم زابير ذهبكم وهبت غيركم تقبلوهم له سي تقبلوهم وهانكم بدأ قاعدكم كتمسكوا لهم هاي بارخ حساب كتبرات عوم زي اليوم زبالك تلقفوهم كتحجزوهم قال تأتوا لهم هاي اللي هتطلع من الزابين هابهم كتمهارو كتمعلو كمون كتكسسو نابلكم كتأززوا فؤارني غاديهم من الزابين الله فؤارنياتنا እግዚአብሔር ይመስገን አምላህ ይመስገን አንስቶም ናብዝ ሞታዝክ መጻክ ሓተቴ ምክንያቱ ኣብዛዕዮ እዚ በይኖም ዝጎይዎ ጉያ ኣይኮነን አንስቶም ምስኦም ዝጎይዎ ጉዮ ስለ ዝኾነ ብዝተኻእለ መጠን አንስቶም ናብዚ ክመፃ ክንሓትት ኢና እሞ ኣራይ ሓንሳብ ወይ ከዓ ንፀልይ ኣለዎ እሞ ኣፖስትል ወደ ጸሎት ንገባለን ናብ ጸሎት ክንኣቱ ኢና እግዚአብሔር ይመስገን ብድሕሪኡ አንስቶም ናብዚ መፃያ ንዓኻ ክንፀልይ ኢና ማለት እዩ አባቶይ በናዝሬቱ በኢየሱስ ክርስቶስ ስም አንተ በሰማይ ማናቸውንም ነገር እንደሆነ በሰማይ ማናቸውም ነገር እንደሆነ ሀሳብ ፈቃድ በዚህ ምድር ላይ እንዲሆን እንጸልያለን። በናዝሬቱ በኢየሱስ ክርስቶስ ስም ፈቃድ፣ ሀሳብ፣ መንግስት፣ ስም በእነዚህ ወንድሞች ላይ ይሁን። በእነዚህ ወንድሞች ላይ ይሁን። ስምህ በእነዚህ ወንድሞች ላይ እግዚአብሔር ሆይ ይቀደስ። ፈቃድህን በእነዚህ ወንድሞች ላይ አድርግ። በናዝሬቱ በኢየሱስ ክርስቶስ ስም መንግስትህ ትግዛቸው፣ ታስተዳድራቸው። በመንግስትህ ይግዙ፣ ያስተዳድሩ። በአንተ መንግስት የበረቱ ይሁኑ። በሰጣቸው ጸጋና በሰጣቸው ማናቸውም ችሎታ በዚህ ምድር ላይ ይንቀሳቀሱ። የሰጣቸው ህይወት ይውጣ። እንደ ጢሞቴዎስ ይግነን። ለምድር በረከት ይሁን፣ ለሰዎች በረከት ይሁን፣ ለተፈጥሮ ሁሉ በረከት ይሁን። ያስተዳድሩ። አንተ በሰማይ እንዳስተዳደርከውና አስተዳደር ፐርፌክት እንደሆነ በእነሱ አስተዳደርህን በዚህ ምድር ላይ አድርግ። ፐርፌክት የሆነ አስተዳደርን ይዙ በጌታ በኢየሱስ ክርስቶስ አሜን። ክብር ለእግዚአብሔር ይሁን። በኃይል እናጨበጭባለን። እግዚአብሔር መልካም አምላክ ኢየሱስ ክርስቶስ ወልድ አምላክ አምላክ ይመስገን። ባርናም ዘት መጻኤል ንርእስኹምን ነታ ብገዛ ደሙ ዘጥራያ ማሕበር ጎይታ ክትጓሲዩ መንፈስ ቅዱስ ኤጲስቆጶሳት ገይሩ ኣብኣ ዝሸመኩም ኩሉ መጓሰ ሓሉ ንገድፈልኩም ዘለና ነብዋይ ከምኡውን ሓዋርያ ጴጥሮስ ነቲ ምሳኻትኩም ዘሎ መጓሰ ጓሲዎ
بفتاو كم فؤاد أملاك مبر بقدي أيهون بتحقوا سمبر أنت كنتوا ربحون أيهون نتمنى قاسر أنا أخوكم ومبر أبتل محبرات كم قويتوت أيتهون أتي حلقة قاسمة مستقل سلمة زي تقولوا آخر الكبري كتقبلوا يهون زبير مسكين حاونا مناسي بارك تسليها كتسلي دومي 5 أنستو هاللويا يسوع كريستوس قويتاي سكوبو باي كل أبنائي داونا كنزر دهينا مو نتخجل جلوز تأمنو زلالة مقدس إكزيابير كنا معقول من إكزيابير المسك قال إكزيابير كزارة كله تايلو تأخلي بزهيلو عيت جناحيلات يومون توانا أخلي عيت خبركم لامون يلقى إكزيابير عيت زب إكزيابير كم زول عيت سلزهالنا كبر نسوي يقول عيت زب ماليوس كإكزيابير يقول سلزز يوم كان إكزيابير نمحور رستوه هو وبديو أمسالي ما قال إكزيابير تايبل بعراي أبزي بلو بملع بعراي ترفي بزوح الشيشاي كاع ببعراي زمزر كبير سلزي عيت زهب إكزيابير بيت إكزيابير بكل صبغ زبالة نقر بكل سلام بكل بركة بكل هيوت بكل إكزيابير نتا محبر زدالون صبغ زبالة نقر كتملل أبعيتي إكزيابير صيقا قميت إكزيابير يمسكن يسوس قويتاي زلالة ما إكزيابير نمسكنا كالنا بشن يسوس كريستوس أزم عالتي كم تزوال الدنك نقر سلز قبرك أتمسكن ممتسكا أبلع اليوم إكزيابير أبيتو أبزبنهم قوينو الدنك نقر سلز قبر تمسكن اتوم إكزيابير زي صبي وحيلون يحدث تسعي في مو إكزيابير كاب حيلين أو حيل سلز قولو تمسكن نزا محبر نزا ندري نبرخت سلز قولو تمسكن هزبخا إكزيابير بوهم سلز عرف تمسكن نهزب زعرف سأقام اليوم سلز غمت كان مسكنك كان إكزيابير زمنهم كلو نعها ويوم سلز نورو تمسكن إكزيابير بيتهم بارخ أنستهم بارخ ولدهم بارخ قبريدهم بارخ بشن يسوس كريستوس كوم سلز قبر كان مسكنك كاننا حيلهم سلز حدث كايو تمسكن بفلو يسأقا سلز تنسا كايو تمسكن بزوح كابهم صبوق نقر سلز وزل تمسكن أوشتهم زي تسأقا سلز نقاب تمسكن كبرنا زلالة موسن كايهون تمسكن من فس قدوس بشن يسوس كريستوس أمان كبرنا أملاك يهون እግዚአብሔር ይባረክ። አምላክ ይመስገን። የመጨረሻ ጸሎት ከተጸለይን ግን አፖስትል ወደዚህ ትመጣለህና እግዚአብሔር ይባረክ። ነቲ እዮ ከምዝሸምናዮ አፍልጦ ሰርቲፊኬት ስራሕና ምስ ወዳእና ስለንፈርም ኢና እግዚአብሔር ይባረክ። حاو كبرهم أبراهام كنا طالعين كمون حاو إفريم دور مكايل حاو أبل مدن حاو هاينة قرماي أبري بارخ حاو سيراك بخرة كمون حاو آرون قبسلاسي ምን እግዚአብሔር ይሁን። አሁን የመጨረሻውን ጸሎት እንጸልያለን። ሁላችንም እጆቻችን ዘረጋለን። ፓስተር ሜሮን ወደዚህ ይመጣል። ሁላችንም ፓስተሮችና ሐዋርያቶች፣ አገልጋዮች ሁላችሁም እጆቻችሁን ትጭናላችሁ። ፓስተር ሜሮን ወደዚህ ትመጣለህ። የመጨረሻ ጸሎት እናደርጋለን። ክብር ሁሉ ለእግዚአብሔር ይሁን።
እጆቻችንን እንዘረጋለን፣ ለእግዚአብሔር ክብር እንሰጣለን፣ እናመሰግነዋለን። ታማኝ አድርጎ ስለቆጠረኝ ለአገልግሎቱ ሾመኝ ይላል መጽሐፍ ቅዱስ። በፊታችን የምናያቸው እግዚአብሔር ታማኝ አድርጎ ቆጥሯቸዋል። ዛሬ ተሸሙት። ለዛ ነው እጆቻችንን ዘርግተን ጸልያለን። እግዚአብሔርም የናዝሬቱ ኢየሱስን በኃይልና በመንፈስ ቅዱስ ቀባው ይላል። በኃይልና በመንፈስ ቅዱስ ቀባው፣ መልካምም እያደረገ ዞረ። በዲያብሎስ የተጠቁትን ሁሉ ነፃ እያወጣ የእግዚአብሔርን ሥራ ለመስራት ፍቃድ የሚሆነን ቅባት ነው። ይህ ቅባት ደግሞ ዛሬ በላያችሁ ላይ አለ። ሚኒስትሪያል አኖይንቲንግ፣ የአገልግሎት ቅባት፣ ሸክም በእናንተ ላይ ዛሬ እግዚአብሔር አስቀምጧል። እግዚአብሔር አምላካችን ሆይ በኢየሱስ ክርስቶስ ስም እነዚህን ልጆች እናበረታለን። ቤተሰቦቻቸውን ይዘን እንመጣለን። በጌታ በኢየሱስ ክርስቶስ ስም ርቀው እንዲሄዱና በብቃት እንዲጨርሱ በኢየሱስ ስም እንድታገዛቸውን ይጸልያለሁ። አእምሯቸው ብሩህ ይሁን፣ ልቦናቸው ቅን ይሁን፣ መንፈሳቸው የጋለ ይሁን። ቤተክርስቲያንህን ይጠቁና ያስተምሩ ያስተዳድሩ ዘንድ የሾምክ አንተ ነህና በኢየሱስ ክርስቶስ ስም መንጋውን አደራ እንሰጣቸዋለን። በመንፈስ ቅዱስ ኃይል ይሞሉ፣ በጥበብ ይሞሉ፣ በማስተዋል ይሞሉ፣ በጥበብ ሁሉ ይሞሉ፣ በትዕግስት ይሞሉ። በኢየሱስ ክርስቶስ ስም እግዚአብሔር ሆይ ቤትህን ሲሰሩ አንተ የእነሱን ቤት እንደምትሰራ እናውቃለን፣ እናመሰግናለን። በኢየሱስ ስም የእግዚአብሔር ቅባት በላያቸው ላይ በኃይል ከዛሬ ጀምሮ በሥራ ስራ ላይ ሁሉ በኢየሱስ ክርስቶስ ስም በእጆቻቸው ድንቅ እንዲሆን እግዚአብሔር ሆይ እንጸልያለን። በመንፈስ ቅዱስ ተስፋ እንዲበዛ የቤተክርስቲያን እንጸልያለን። ይሄ አገልግሎት ምድር እንዲወርስ እንጸልያለን። በኢየሱስ ክርስቶስ ስም ዛሬ ስላደረግከው ድንቅ ነገር እንባርካለን። ስለ ሬማ ፌዝ ሚኒስትሪ እናመሰግናለን። በዚህ በካልጋሪ ስላለች ደግሞ ቤተክርስቲያን እናመሰግናለን። ስለ ፓስተር ሰለሞን እግዚአብሔር ሆይ ኦቨርሲን ያደርግ ስለ ቀባው እናመሰግናለን። አብሮት ያሉት እህቶችና ወንድሞችን በኢየሱስ ክርስቶስ ስም የላሉትን ጉልበቶች እንዲያጸኑ አቅሙ ናቸው። በኢየሱስ ክርስቶስ ስም አሜን። ለጌታ ክብር ለእግዚአብሔር ይሁን። እግዚአብሔር ይባርካችሁ። ፓስተር ሰለሞን ተባረክ። ክብርን አምላኽ ይኹን። ኢየሱስ ጌታ እዩ። እስክር ዕልልታን ገዛግዒቲ ሁላችሁም ፓስተራት፣ ሁላችሁም አገልገልቲ ተንሹ ቦታን አክነሕዚና ሁላችሁም ጌታ ኢየሱስ ኣዝዩ ይባርኩም። እስክር ገዛግዒቲ ዕልልታ እግዚአብሔር ሰብ ይዘን እግዚአብሔር አገልጋሊ ይሁን። ህያባትና እዮም። ሃሌሉያ። እስካጸቢኩም ብዙ ቤታ ሁሉን ሃብኩሞ ፕሬዝ ጋድ አምላኽ መስገን ፕሮግራማትና ወዲእና ኣለና